Okay. All right. And and that's what's this? And Lord, help you. ሰላም አብ ወልድ መንፈስ ቅዱስ መገሰ መስቀሉ ሀብተ ረድኤቱ ለእግዚእነ መዋዕለ ለእግዚእ አምላክነ መድኃኒነ ኢየሱስ ክርስቶስ ወትረ ይርሐቅ እምኔ ወእምነ ኩልክሙ ክርስቶስ ቅርብ በለ Uh,
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ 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 እግዚኦ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ
ማረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ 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 እግዚኦ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ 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 እግዚኦ ክርስቶስ እግዚኦ መሐረነ ክርስቶስ እግዚኦ
መሐረነ ክርስቶስ እግዚኦ እግዚኦ መሐረነ ክርስቶስ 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 እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ
እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ
ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ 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 መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ እግዚኦ መሐረነ ክርስቶስ ቅዱስ እግዚአብሔር አምላኽና ነመስግነካ ኣለና ጸሎትና ስግደትና ምህልላና ተቐበለልና ዘላለማዊ አምላኽ ነትን በጃና ዝገበርካዮ ሁሉ ከነስተንትኖ ክንሓስቦ ከለና እጹብ ግርም እሞ እግዚአብሔር አምላኽና ከም ምሕረትካ ሕጂውን ተበጃውነትካ ክትገልጸልና ብመስቀልካ ጸላያ ሰናያት ከተርሕቐልና ካብ ማእኸልና ሕማምና ክትፍውስ ድኻምና ከተበርትዕ እግዚአብሔር አምላኽና ንልምነካ ኣለና ሰላም ካብዝሓልና ቅዱስ እግዚአብሔር አምላኽና ነቶም ፋሒሎም ዘለዉ ኣክበልና ተጨኒቖም ዘለዉ ርህበሎም ጠምዮም ፀሚኦም ዘለዉ ኢድካ ኢድ በረኸት ዘርግሓሎም
بكل عينة مأسرت نزتأسروا مقاوح سنسلتهم بتيخ كحراو صايم حجون كاب صلمات ناب برهان كاب موت ناب هيوت كاب بارنت ناب حارنت كتوصلنا حجون لمنك كالنا امين ቅዱስ እግዚአብሔር አምላኽና እቲ ስኻ ዝኸፈትካልና ኣፍ ደገ ክንጥቀመሉ ሕጂ እውን ንልምነካ ኣለና ምስ ተውዓልካ ዓድለና ኣብ ጸልማት ንነብር ኣብ ኣፍና እምበር ኣብ ልብና ኣብ ውሽጥና ደይሰፈርካ ምህላውካ ቃልካ ይነግረና እሞ ኣፍና ዘይኮነስ ልብና ከስተንትን ኣብ ኣፍና ዘይኮነስ ኣብ ውሽጢ ልብና ቃልካ ክጽሓፍ እሞ ብኡ ክንመላለስ ኣይትግደፈና ዘለኣለማዊ ኣምላኽ ነቶም ኩሎም ናባኻ ዘንቃዕርሩ ዘለዉ ምህልልኦም ስማዕ እህቶም ስማዕ ህፃናት ይዕብየልና ወለድ ዓቅበልና እግዚአብሔር ኣምላኽና ንሃገርና ንህዝብና ንገረባብትና ሰላም ካብዝሓልና ንቤተ ክርስቲያንና ሓድነትካን እምነትካን ሃባ ከምቲ ንሃዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽዋዕካ ኣለና ስምካ ይቀደስ መንግሥትኻ ትምጻእ ቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጌራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ብሰና ይሕደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን ወዲና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ ቀበነት ምልክቲ ኢኺ ፍረ ማህፀን ብሩኽ እዩ ወምልዕተ ጸጋ እግዚኣብሔር ምሳኺ እዩ ወፍስቲ ደስ ይበልኪ ሓጢኣትና ንሓድገልና ናፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን خيدول بيرجيتاتهم بيرجيتا غور رجي أبزق بر أبدق أقبره أبدق لا تتعولى